ግን ክሓተኪ እንዶ፣ ዝፈጸምኩሞ ነገር ኣሎ ድዩ? ኖ፣ ኖ። ምናልባት ኢለ እየ ሓተኪ። ምኽንያቱ ኣወዳት ማለት ኣዛብእ እዮም። ነታ ሓንቲ ምንጭቱ፣ ንዓኣ ከይወድኡ ነታ ሓንቲ ጎቱ። ገና ምስታ ሓንቲ ደቂሶም ከለዉ በታ ዘይረኽብዋ ሓስቡ። እውይ፣ ኣቲ ነዝስ ኣዛብእ ከማን ዝሓስብዎ ይመስለኒ። እንድዒ ይኾኑ። ሕጂ ግን እንታይ ክገብር ኣለኒ ኣማኽርኒ። ሕራይ ሕዝኒ። ሎሚ ምስ ረኸብክዮ ከምዛ ገለ ነገር ኣጋጢሙ ዘሎ ትም ትብል። ወላ ሓንቲ ቃል ከይተምልቑ። ኣይ ኖው፣ ከም ዝኸብደኪ ርዳእኒ። ዕላማ ስለ ዝኾነኪ ግድን ተተግብርዮ ኣለኪ። ከምዚ ምሳይ ሌፍ ትብልዮ ዘለኺ ምስኡ ሌፍ ምባል ኣየድልየክን። ግን ኢን ኬዝ ዝኾነ ኢሉ ተሓቲትኪ ቁርጽ ቁርጽ ሓጺር መልሲ። ግን ተራእየኒ ኣሎ እሱ ዝኾነ ኢሉ ይሓተክን። ከመይ ተራእይኪ? 3D። ስቕ ኢልኪ ዶ ክትሰምዕኒ? በቃ ሕራይ፣ ቀጽሊ።